ካባይ ተምሃሩ ደቀይ ብሰንኪ ተጠንቂቐ ዘይምዕባይ ምስ ዓባይኦም ደቂ ሓብቶምን ሓዎምን ዘይረዳድእሉ እዋን በፂሖም። ሰላም ዝኸበርኩም ተኸታተልቲ ዛዛንታ ዝኸበርኩም ተኸታተልቲ ወለዶይ ፕሮዳክሽንን ስመይ ኣስመረት ይበሃል። ዋል 38 ዓመት ኣደ ክልተ ቆልዑ እየ። ደቀይ ሕጂ እቲ ሓደ ወዲ 14 ዓመት እቲ ሓንቲ ድማ ዋል 8 ኮይኖም ኣለዉ። ዝነብረሉ ቦታ ኣብ ኣውሮጳ ኮይኑ ሃገረ ቤልጅየም እዩ። ኣብዚ ሃገር ሕጂ 16 ዓመት ገይረ ኣለኹ። ንድሕሪ ባይታይ ዝኣክል ኣብዚ ኣኽለና ሎሚ ኣብ ህይወተይ ብዘይ ምግባረይ ብጣዕሚ ዘጣዓሰንን ዘሕዝነንን ተመኩሮየ ከካፍለኩም። እቲ ምንታይ እቲ ቀደም ዝገበርክዎ ጌጋ ክሳብ ሕጂ ቆፅዐኒ ስለ ዘሎ እዚ ጥራይ እውን ኣይኮነን። እቲ ኣነ ዝገበርክዎ ጌጋ ኣብዚ ሕጂ እዋን ብብዙሓት ሰባት ይድገም የርኢ ስለ ዘለኹ እዩ። ኣቐዲመ ከም ዝሓበርኩኹም ኣብዚ ዓዲ ሕጂ 16 ዓመት ገይረ ኣለኹ። ኣምላኽ ይመስገን ከምዞም ሕጂ ብሰሃራን ብባሕርን ክንደይ ብፆቶም ኣሕዋቶም ከፍ ኢሎም ዝኣትዉ ይኮንኩን። ብኣየር እየ ተኺለ ብመርዓ ካብ ኤርትራ ኣብዚ ሃገር ኣትየ። ኣብዚ ምስ ኣተኹ ኣይፀናሕኩን ቋንቋ ድሕሪ ምምሃረይ ኣብ መንጎ ሞያ ናይ ትምህርቲ እንዳወሰድኩ በኽሪ ወደይ ተጠኒሱ ንዕኡ ወሊደ ድሕሪኡ ተዘቋረፅክዎ ሞያ ቀፂለዮ። ሞያ ምስ ወዳእኹ ድማ ካልአይቲ ጓለይ ተወሊዳ ብደቀይን ብሓዳረይን ኣዝየ ሕጉስትን ኩርዕትን እየ። ደቀይ ኩሉ ዝብሎም ዝነበርኩ ብግቡእ ሰሚዖም የስተግብርዎ ነይሮም። ቀንዲ ዘይገበርክዎ ሕጂ ዘጣዓሰኒ ግን ቋንቋ ኣደ እዩ። ኣብቲ ፈለማኒ ደቀይ ከማዕብሎም ክብል ናብ ናይ ሓበሻ ዝኾነ ውራይ ይወስዶም ኣይነበርኩን። እዚ ጥራይ ዘይኮነ እውን ከቀባጥረሎም ወይ ክገንሖም ከለኹ በዚ ናይ ዝዓዲ እየ ዝገንሖም። ሓፈሻዊ ቋንቋ ኣደኦም ንኽኽእሉ ይፅዕር ኣይነበርኩን። ከም ውፅኢቱ ድማ ወደይ ወዲ 14 ዓመት ኮይኑ ተኸሲሉ ቋንቋ ትግርኛ ይዛረብን ዋላ ጓለይ። እዚ ፀገም ቀንዲ ዝሓሰብ ኩሉ ሕጂ እዩ። ዝፈትዎ ሓወይ ካብዞም ብባሕሪ ዝመፁ ኣብ ሃገረ ሸወደን ኣሎ። ሓወይ ምስ ደቀይ ብእንግሊሽ ስለ ዝዕልል ዝነበረ ክንዲ ተየስተብሃልናሉ ኮይኑ ግን ሓወይ ወሊዱ ወዲ 5 ዓመት ምስ ኮነ ክበፅሖ ምስ ከድኩ ደቀይ ተማሊአ እዮም። እቲ ፀገም ቀንዲ ዝተሰወጠኒ ናብ ሓወይ ምስ ከድኩ እዩ። ደቀይ ፈፂሞም ምስ ወዲ ሓወይ ክዕልሉ ኣይከኣሉን። እቲ ጠንቂ ድማ ደቀይ ትግርኛ ዘይኽእሉ ምዃኖም እዩ። ወዲ ሓወይ ወዲ 5 ዓመት ክንሱ ክንዮም ዝራብ ፊደላት ትግርኛ ዳርጋ ኩሎም ይፅሕፎም እዩ። በዚ ኣጋጣሚ ድማ ንሓወይ ሓላፍነታዊ ንፉዕ ኣቦ ምዃኑ ክምስክረሉ ይደሊ። እቲ ቀንዲ ዘተሓሳሰበኒ ድማ ዘየስተውዕለሉ ዝነበርኩ ኣብዚ ዕለት እዚኣ እያ። ፈጣሪ ፀቢቕዎ ዕድል ጌርና ዓድና ተተመሊስና ደቀይ ምስና ሓጎኦም ወይ ድማ ኣባ ሓጎኦም ክዕልሉ ኣይኽእሉን ማለት እኳ እዩ። ማእስ እዚ ጥራይ ኮይኑ ምስ ኩሎም ካብ ቤልጅየም ወፃ ዝነብሩ ቤተሰብና እውን እዚ ማዕረ ክንደይ ሓደገኛ ምዃኑ ሕጂ የፈሊጠ። በኽሪ ወደይ ድሮ ጎቢዙ ቋንቋ ትግርኛ ተመሃር ኢለዮ ኣይኮነን ዝኾነ ጌሜ ገዝአልካ እንተኢለዮ ክጥሕረኒ እዩ ዝደሊ። ቆልዓ ብንእሱ ቆርበት ብርሑሱ ከም ዝብልዎ ኣቦዋት ደቀይ ካብ ብንእሽተዮም ቋንቋ ኣደኦም ዘይምምሃረይ ልዕሊ ዝገመትክዎ ከቢድ ኮይኑ ፀኒሕኒ። ብዙሓት ኣብ ኣውሮጳ ትነብሩ ትነብራ ደቅኹም ስልጡናት ክኾኑ ብምባል ምስ ደቂ ሓበሻ ከተራኸብዎም ዘይትደልዩ ኣለኹም። እዚ ግን ሓሳስ ፍልስፍና እዩ። ስልጣነ ኣብ ስነ ምግባር እዩ ዘሎ። ስነ ምግባር ድማ ልዕሊ ሕብረተሰብና ፅቡቕ ዝገብር ሰብኣውነት ዘለዎ ሕብረተሰብ የለን። ገሊኹም እውን ከምቲ ኣነ ዝገብሮ ከተቀባትርዎ ከተሕንቅቑ ክትብሉ ብባዕዳዊ ቋንቋ ኢኹም ትዛረብዎም። እዚ ግን ዓብይ ሓደጋ ኣኾነኩም እየ ንመጻኢ። ቋንቋ ትነብሩሉ ሃገር ኣብ ቤት ትምህርቲ ክዕሶ ክለምድዎ ቀሊል እዩ። ቋንቋ ክለምድዎ እንተኮይኖም ግን ጥራይ ምስ ስድሮኦም እዮም። ስለዚ ክቡራት ኣሕዋት ፅባሕ ንግሆ ደቅኹም ከምዛ ናተይ ምስ ስድራኹም ደቂ ኣሕዋትኩምን ከንጓኖት ከይኮኑ ቋንቋ ኣደ ክትምህርዎም ምስ ደቂ ሃገሮም ኣብ ጥምቀት መርዓ ካልእ ውራይ እንዳወሰድኩም ባህሊ ዓዶም ክትምህርዎም ይላወኩም። ኣነ ዝገበርክዎ ጌጋ ኣባኹም ግድገም ኣይደልን። ከም ዝፍለጥ ናህና ናይ ሓበሻ ባህሪ ኣዝዩ ሕብረተሰባዊ እዩ። ኣነ ሕጂ ክዝክሮ ከለኹ ምስ ደቂ ሓወታተይ ንሓትነታተይ መትዓቢተይ መዛነይ ከመይ ለዓብየ ክሳብ ሕጂ ክንደይ ፍቕሪ ኣለኒ ግርም እዩ ዝብለኒ። ደቀይ ግን ምስ ደቂ ሓወታቶም ፍቕሪ ሽንኳይ ክህልዎም ክራዳድኡ ከማን ኣይክእሉን። ይርድኣኒ ስደት ከቢድ ምዃኑ ብዙሕ ብድሆታት ከም ዘለዎ ግን ድማ ስቑኢልካ ገንዘብ ካብ ምእራይ ግዜ ወሲድካ ንደቅኻ ባህሎምን ቋንቋኦምን ከም ዘፅንዑ ምግባር ሓላፍነት ኩላህና ወለዲ እዩ። ደቀይ ዋላ እኳ ኣዝዮም ንፉዓት ተኾኑ ቋንቋ ኣደኦም ብዘይምምሃረይ ግን ቀንዲ ንዕኦም በዲለዮም።
ካልኣይ ድማ ንባዕለይ ንመቕርበይ ንኹሎም ሕብረተሰብና ንበዲለዮም እዚ ክብል ከለኹ ግን ሰብኣይ ወላ ኣብዚ ጉዳይ ማዕረዩ ሰኒፉ ንፉዕ ኣቦ እኳ እንተኾነ ግን ኣብዚኣ ባዕለይ ወቕሰየ ንሱ እውን ማዕረዩ ዝጠዓስ ስለዚ ክቡራት ተኸታተልቲ ዛዛንታ ንደቅኹም ካብ እንታይነቶም መሪሕኩም ኣይትዕብይዎም ጽባሕ ንግሆ ከይትጠዓሱ የቐኒየለይ ሓብትኹምን ኣደኹምን ኣስመረት ካብ ሃገረ ቤልጅየም